سلام نعاكم تخطاتلتي قرية برودكشن كما يدخلون كما يزلكم سلام تأنا أنا زلوا جزيك تلفوت ومع المولى تسفى باركم تيزولكم مسألة نشتي كافت السرحة كل جزء لا واخم شركة قبرية نسود ما أفتي السرحة اللي جزء بس السرحة اللي زلوا خريكم زبزه جزء أنت لكم نرى أبجزنا مع ماي أبي كم زركب نفرط خاب كلنا هناك لينا ማለት ጎረዝ ሆነ ነገር ኢመርጀንሲ ጋጢምና ጉያ ኢልና ኸይና ማይና ዓጺና ክነጥፎ ንኽእል ወይ ከዓ በይ ከም ዘለዎ ክንፈልጦ ንኽእል ሰባት ክለይና ዝበዝሕ ግዜ ኣብ ቤዝመንት ኣብ ታሕቲ ስለ ዝርከብ ከም ስቶሬጅ ንጥቀመሉ እውን ብዙሓት ኢና ማለት እዩ ስለዚ ንሎሚ እንታይ ይሰርሕ ኣለኹ እዚ ፍሬሚን ዝበሃል እቲ ተተካል ዓንዲ መንደቕ ክንሰርሕ ከለና ብኸመይ ከም ንሰርሖ ማለት እዩ እሱ በቲ ሳይዝ ናይቲ ድራይወል ወይ ከዓ ሽትራክስ ዝፅዋዕ እሱናቱ ሳይዝ ስታንዳርድ ስለ ዝኾነ ብኡ መሰረታት ተተካል ዓንዲ ከዓ በቲ ናቱ ዲስታንስ ኣብ ክንደይ ክሕዝ ከም ዘለዎ እቲ ናይቲ ተተካል ዓንዲ እንድሕር ርሒቑ ዝኾነ ክንትንክፎ ከለና ኣብቲ መንደቕ ክንፅጋዕ ከለና እንታይ ይኸውን ፎክስ ስለዝኾነ እቲ ድራይወል ድምፂ ይገብር ወይ ከዓ ይንቀሳቐስ ማለት እዩ ስለዚ ናቱ ሊሚት እንታይ እዩ 16 ኢንች ሰንተር ናይቲ ተተካል ዓንዲ ርሕቀቱ ከምኡ ንገብረሉ ምክንያት ድማ እቲ ድራይወል ሙሉእ ብሙሉእ 48 ብ96 ኢንች ሳይዝ ስለ ዘለዎ ብዑ መሰረት ጌርና ድማ ኣብ ፍርቂ ክንገብሮ ከለና ከዓ ኣብ ዝቆርፅናሉ እቲ ድራይወል ምስኡ ፊት ይገብረልና ማለት እዩ ሶ ንእግረ መንገዲ እንታይ ከሪአኩም እየ እዚ ከምዚ ንሪኦ ዘለና ቆፃሪት ናይ ዝገዛ ናይ ማይ ማለት እዩ ቆፃሪ ክንብል ከለና ድማ እዚ ናብቲ ገዛ ዝኣቱ ሳፕላይ እዩ እዚ ድማ እቲ ሜትሮ ወይ ከዓ ኮንትራክተር ቆፃሪ ናይ ማለት እዩ ሶ ኣብተ ቆፃሪት ብታሕቲ ናታ መኽፈቲት ማዕፀዊትና ናታ ቅድሚና ዝወንፅሑ ብድሕሪኡ ድማ ካብዚ መፅኡ ድማ ከምዚ ንሪኦ ዘለና ኣብዚ ከዓ ናቱ ኣለዎ መኽፈትን መዕፀውን ማለት እዩ እዚ ሕጂ ካብቲ ኮንትራክተር ወይ ካብቲ ቆፃሪት ንላዕሊ ዘሎ ነቲ ገዛ ኮንትሮል ዝገብረልና ስለዝኾነ ዝኾነ ከጋጥም ከሎ ከምኡ መፂና ንዓፅዎ ማለት እዩ ክንከፍቶ ከለና ድማ ብቁርብ ብሓንሳብ ዘይኮነስ ንእሽተይ እቲ ድምፂ ፊስካ ዘለዎ ክሳብ ዝተኽኣልና ቀስ ጌርና ንዕኡ ንዓፅዎ ማለት እዩ ሶ ንሎሚ እንታይ ንፅኩም ዘለኹ ከምዚ ትሪእዎ ዘለኹም ናይ ቀደም መንደቕ ስለ ዝነበረ እቲ መንደቕ እውን ይብላዕ ሓመድ ይፈስ ስለ ዝነበረ ንቕድም እንታይ ጌርናዮ ሲሚንቶ ጌርና ነቲ ሉዝ ዝነበረ ሲሚንቶ ጌርና ኣለና ማለት እዩ እሱ ድማ ብድሕሪኡ እዚ ተተካል ዓንዲ እዚ ልክዕ ክንሪኦ ዘለና 2x3 ይፅዋዕ 2x4 2x6 2x8 2x10 እንዳለኻ ከምኡ እንዳለ ይኸይድ ናምበር እቲ ሳይዝ ከዓ ማለት እዩ ዝበዝሕ ግዜ ሕጂ ቦታ ሴቭ ክንገብር እንድሕር ደሊና 2x3 ንጥቀም ወይ ከዓ 2x4 ንጥቀም ማለት እዩ ሶ እቲ ርሕቀት ናይ ጣውላና ክንገብሮ ዘለና እዚኣ መበገሲትና እንድሕር ኮይና ካብዚኣ 15 ርብዕን كان خير مالتي 15 ربع ندحر جرنا لك أفتح 15 ربع كنسمرها خلنا زيها نايكنتي أنفركو هنا مالتي سلازي 16 إنش فركي سواء مالتي بالحريو تبلع لنا زلنا ون بلع على خالد الجرنا أنقولنا سايرينها نبرة مالتي بالحريتي درايون وصلنا كم بتعاملنا جرنا كورسنا كنا برينا سلازي نوعها يكون هذين أنا علي قبل المجاورة اللي مخني قدمنا نتستاد ويك أنا تتذكر عندي هذا سبورت نخوه كان عندنا درايورنا حسن مركلنا حانت ندحر كوينا مستباز زمت بالعلم زمت تحت زمت ما يفكر خسر الناس لازم مور سبيس كلنا بروخا نتي حيل خا سبورت نخوه قبل المجاورة بالعلم عندي بالحريو تحت وايون كونكريت لازم مش كونكريت نسمره خلنا ምናልባት مسمار ተቀመጠ ማለት እዛ አይነት መስማር ይጥቀም ምክንያቱም ጋንታ እዚ ፓስሎት ጋን ይባል ፓስሎት ጋን ማለት ጋር ነቲ ክንስምር ከለና ብዘይ ማርቴል ዝስምረና ምናልባት ከም ደብልና እናቆይና ብስክሩ ጌርና እንጥቀም ንኸዲና ማለት ሶ አምናይ መሬት ክንስምረው ከለና ድማ ኮንክሪት ስለዝኾነ ናይ ኮንክሪት ከም ዝሪኦ ዘለና እዚ ራምሴት ይባሃል እሱ ድማ ኣብ ኮንክሪት ዝኣትዩ ማለት እዩ ተሪር ሓፂን መስማሪ
ገሊኡ ዋሸር ዘለዎ ኣሎ ገሊኡ ግን ብዘይ ዋሸር ኣሎ እሱ ድማ ንምንታይ ብጋኒ ዝትኮስ ከም እዚ ድማ ራምሴት ዝበሃል ከዓ ናቱ መሰመሪ ማለት እዩ ከይ ድሪል ከይገበርና ከይፈሓርና ብቕልል ዝበለ መንገዲ ክስምረና ዝኽእል ማለት እዩ ዘድልየና ካልእ እንዳሕር ሃልዩ ሜትሮ ከድልየና መዐቀኒ ማርቴሎ ከድልየና ሊቤሎ ከዓ ከድልየና ማለት እዩ ምናልባት እንዳሕር መቑረፂ ብሰርኩላር ሰው ንቆርፅ ኮይና ከምዚኣ ተጠቒምና እዚኣ ፊት ስኩዌር ትበሃል እዚኣ ንምንታይ ትሕግዘና ተኣንጉ ክንስምር ከለና ንመርእ ዝንከፊልና ነገርና በዚ ዝመስል እውን 45 ኣንግል ወይ ከዓ እንዳሕር ከርቢ ኮይኑ ከዓ በቲ ከርቢ እንደሊኻ ከርቢ ክንገብሮ ንኽእል እዚ ንምንታይ ይሕግዘና ሓደ እቲ ኣንግል ንምፍላጥ ካልኣይ ከዓ ኮርነር ክነብል ከለና ሳልሳይ ከዓ ክንስምር ከለና እውን ከም መሰመሪ ክንጥቀመሉ ንኽእል ኢና ክንቆርፅ ከለና ከዓ ማዕረማሪ ንምቑራፅ እውን ከምኡ ክሕግዘና ይኽእል እዩ ማለት እዩ ስለዚ እዚ ዝበልናዮ ኣብ መሬት እንድሕር ኮይኑ እዚ 16 ሰንተር ዝበልናዮ ማለት እዩ መበገሲ ካብ ዝተበጊስና እዚ እንድሕር ኮይኑ መበገሲና 15 ማለት 15 ርብዕን ጌርና እናዝሑ መፂና ብድሕሪኡ 31 ርብዕን ማለት እዩ ብድሕሪኡ 47 ርብዕን ማለት እዩ ሰብቲ ማኸን ሽዑ እቲ እቲ ሙሉእ ቁፅሪ ክኾነልና ማለት እዩ ብድሕሪኡ እንድሕሪናዮ እዚ ትዝዓቀና እንድሕር ኮይና ኣብ መንጎ እዚ ዘሎ 16 ፍርቅን ክመፀልና ኣለዎ ማለት እዩ ከምኡ ክንገብር ከለና ብጫፍ ናይ ትግራይ ወል ስለንጅምር ትግራይ ወል ከዓ ቁመቱ 96 ወይ ከዓ 8 ፊት እንድሕር ኢልናዮ እቲ ጎኑ ድማ 48 ኢንቺ ማለት እዩ 4 ፊት ማለት እዩ ከምኡ እናገበርና ክንስምር ከለና እዚ 16 ማእኸል እንድሕር ኮይኑ ብድሕሪኡ 32 48 እንዳለ ንቕፅር ማለት እዩ እሱ ብኣስታይ መሰረት ገርና እዚአን ንሰመርና እየን ንፀጋም ኢና ክንከይድ እዚኣ ንስምራ ከማ ንፀጋም ንኸይድ ብድሕሪ ዘለና ሕቀት ሓቂና ንቆርፅና ማለት እዩ ክንቆርፆ ከለና ኤክስትራ ተገዲፍናሉ ብሓይሊ እንዳተሰብሩ ፅቡቅ እዩ እዚ ድማ ንምንታይ ዝጠቅም ነቲ ታይት ንክሕዘልና ነቲ መንደቕ ማለት እዩ ሉዝ ኣይከውን እዩ ማለት እዩ ንኣብነት እዚኣ መሬት ኮይኑ ሰፈራ ቆሪፅያ ስለዝፀና እንታይ ንገብር በታ መሰረት ቀዳሚት ሓንፂፅና ዘለና ታሕቲ ንስምራ ማለት እዩ ብድሕሪ ንበለና ኣንፅና ድማ نسمرها ማለት መቁረፂ ብዝተፈለየ ጌርና ክንቆርፆ ንኽእል ኢና
سيركولار سو ترينا سيركولار سو ترينا ها بمجازون مانوال جرنا هم كون قرصان خلينا مالتي نقول فهم مسمار كثير الله خلنا نقول معاين تسرح مسماري كم زر ما سيكون متسوالف من الوقت كان زي باس متبان زين لحد زي قلنا تخارينا هون كنا مسوي خلينا ما عالتدي قال تخارينا نسرح له خلينا نحب لبل غيرنا لنا نافت من لا سايدون لبل مقبار كبيرنا أي واحد تهرين عو كله سايد غيرنا مسوتانا مريت كنسمرينا مريت سميرنا لما دراي وول كندبرينا من الباتون ناي كالي إلكتريك ناي ماي تزرقح نحران لنا كلمة دراي وول مقبارنا لازي سيت أب غيرنا نزرقح مالك إن داريا بوتاني من تايونا فيشنا من دحل كوينو لاوندرو من دحل كوينو بيدرو من دحل كوينو ناي إلكتريك مسمار تيدد لنا ناي ماي مسمار تيدد لنا ناي درين مسمار تيدد لنا علينا كم زي غيرنا مستخلنا يو كدمي دراي وول مقبارنا كله تزد لنا قدمنا نزرقح مالك دهريو دراي وول ناي غيرنا دما باتش غيرنا هذا منك سو زي كان زي لنا ناي سيلين وول سلازي يقولوا زي دراينا دما عندنا منقد باور حاسين لازون انشيت غيرنا ساكن قبرنا مالك دهريو اتي شتراك بتاع مسمار هندرك قال لازون طاوله هندرنا مالك سو كم زي غيرنا زعر النهر اللي نحن عرن خيل كم ويا هنسرح له ندل النهر اللي نها كنسرح له خيلنا من البات زي ام فتان نايتي يوتيوب ويكا خما يسرح لي كما ير شير تقبل له من البات كم حاجه لي نغير النهر اللي مست دمص دي ويكا ناي كاميراون نعوري خا استاك تقبل لكم موقت الله اب قصالي بسفح زباله نعوري دما سرح لكم حسابكم يتخم كا أبوتا كومنت مصحفة يترسعوا بسفح زبالة أبقى تسالي نلومي أبزخ أخلالنا السلام عليكم